سلام كمي تمسيو كبران تخطاتل تفنو ايري تي في نلو مسولوس 16 قموت ساعة شاعة مشست دالو زينا ومسنادونا حزنا لكم كريمنا لنا نمكتتالكم بخبر زعد ميفرم قدي بقندي أرست زينا دما فيلم بريزيدنتي سياسن بريزيدنت شي جي بينغن أبي مدنفع كل مدياو زمدنا إيرتران تشاينان زت يوم وهي بناصنة أبزواجاش باركا بعزوز حزباو تصادفو استسنى وعوع عدد تكايد الله أبي إرترات مال مشت 4.7 ريكتر زعاقونو من قطقات مدري كم زقاتمه منستر ساعات معدن حبيرو صوماليان كينان سنك صتاو غداي عاصينون صنحا مريتاو دوباتن داغم كوفتو تسمامين روسيان دوب افريكان وتهدراو زمدن ان مدلدال اب سممع بصيحن بريطانيا نوح رحق زونچف كروز ميسايل زتقالل وصاقي وتهدراو دغفنا بيوكرين كتلخ وصينا بعدما بريزيدنت تشاينا شي جي بينغ كاب 14 قنبوتا بهزباوت ريبابليك تشاينا وقعوا مبصح زفصم زلو بريزيدنت سياسا فورقي تمالي مس بريزيدنتن قداماي منسترن ام مدنفع زمدنا ايرتران تشاينان ترو ابزباو سلامن صطان زتيوم لوخ منستر زينا تعجز فرزقي بملكع صبصاب نزل اخو تحستو غرمسقل غرزغير كقربلنايو بريزيدنت إساس أفوركن بريزيدنت شي جين بينغن تمالي أبس عتف مشتاب زقبرو ركب أمدن فع تاريخ وزمدنا إيرتران تشاينان ترؤو أبزباو السلامن سأتان تزراريبا. Allow me first to express my profound gratitude for the kind invitation that Your Excellency had extended to me. بريزيدنت إساس سلتي استقبرو لعدمن معروق أقبابلان مسقانا دحر مقراب قدم 56 عامتات أب 1997 مس بصأتو نسلطنا أب تشاينا أب زنبر الأوان تشاينا ناي مجمريا أتوميكاوي بومب زفتنة الأوان كم زنبر بمتكاس أب كم زبلها أوان أب تشاينا مصنح أبي تاريخاو عدل كم زخنن أب نسنتون استحفسة مقرخة أب هيوتون هيوت بصأتون زقدفت أولحتا قليل كم زينبر قليسو. Even though Eritrea and China established formal diplomatic ties in 1993, their practical strategic ties of friendship and cooperation had begun in earnest before 60 years. وقعوي دبلوماسياو زمدنا إيرتران تشاينان 3 عامتات كوان تقبره متسسار كلتين هاقرات قنا نابلع لسس عامتات زخيدي زبالة بريزيدنت إساس هزبي إيرترا نتي هزبي تشاينا أبوان حرنتاو تقادلو زقبرلو مورالاون نواتاون دقف كتو كم زير السعوغاليسو دحري ممسرات زباويت ريبابليك تشاينا اتهاجر بزر ايتو قلطف قطباو معباله ناب درجه اهغراو حيل كم زعبيت زدقس بريزيدنت إساس ازي ابز حلف 75 عامتات اب اهغراو سلامن بلصقنان سباونتن زغبرتو ابركتون انصيفو زلو بايتان تقيسو اهغراو فتحاونت بمرعام ام معبال زركبه هاجرات نصنتن لمعتن كرغاغصا نت غبر دغف مغيسو بريزيدنت إساس اسعيبو أبزي زفلق زل حدش علماو سرعات أهقراوي محبرسب تشاينا أبزي مدرخزي نسب أول معتن بلسقنان كمون أهقراو فتحاونتن مسفان حقن عبيا بركتو كتقبر تسبيتن امنتن كمزلو بمتكاس إيرترا مسزباويت ريبابليك تشاينا زلوا متحقازن مدنفع قربت مخانان معزاز نايزي استراتيجيكاوي شركنا دما أبتي إيرترا هقراوي قطباون محبراون لبعث نمرقاز التكايد سعري حقاز كمزخونة أبريهو بريزيدنت إساس ساسعبو منغست إيرترا أب كل صلاتات زلو ناي حصيرن نويحن لمعتاون صلاتاون مدبات بزرزر قليسو اتم صلاتات دما تحت غرص صرغاتات معلبو نفرتن منقد بابورن منبر أبايتي ساعات لمعات صقاتات ماين معبال الزمناو أقلقلوتن مقعباتن محسانن حرشة وفرياتن هابت انسسان لمعات صقاتات هابت عسا معبول مدراوي بحراون ايراون أقلقلوت مقوعزيا من الزمناو من رخبيتات من معبال السباو صقاتات أقلقلوتات عنان توريزمن
ኣብ ዕድና ዘሎ ደርማስ ክህሎት ስሉጥን ዘመናውን ባንካዊ ኣገልግሎት ከምኡውን ንግድን ኢንዱስትሪን ከም ዘጠቓልሉ ኣብሪሁ ፕሬዚደንት ሺጂፒንግ ብወገኑ ቻይና ነቲ እናማዕበለ ክመጽእ ዝጸንሐ ዝምድና ምስ ኤርትራ ብመንጽር ንርሑቕ ዝጠመተ ስትራቴጂካዊ ዝምድና ከም እትጥምቶ ጠቒሱ ቻይና ሓቀኛ መሓዛ ኤርትራ እያ ኢሉ ቻይና ኣብ ጸለታት ትሕተ ቕርጺ ኢንዱስትሪ መራኸቢታት ዕደና ትምህርቲ ጥዕናን ምምዕባል ዓቕሚ ሰብን ምስ ኤርትራ ዝህልዋ ምትሕጋዝ ከምኡውን ወፍሪ ከም እትዕዝዞን ንትግባሪ ዝከታተል ሓበራዊ ኣካል ከም ዝቐውምን ኣነጺሩ 又是中国人民的老朋友。刚才我们在路上都谈到你在中国的情景，你对中国有深厚的感情，我对你的来访表示热烈欢迎。 ኣብዚ ስግኣትን ቅሉላውን ሰፈኖ ኣህጉራዊ ኩነታት ዱልዱል ዝምድና ቻይናን ኤርትራን ንኽልተኣዊ ረብሓታት ጥራይ ዘይኮነ ንዞባዊ ሰላምን ኣህጉራዊ ፍትሓውነትን ከም ዘገልግል ጽኑዕ እምነቱ ዝገለጸ ፕሬዚደንት ሺ ሃገሩ ምስ ኤርትራ ዘለዋ ስትራቴጂካዊ ሽርክነት ከም እትዕዝዝ ኣረጋጊጹ ፕሬዚደንት ሺ ኣብ መወዳእታ ሃገሩ ነቲ ኤርትራ ካብ ነዊሕ ኣትሒዛ እትኽተሎ ናጻ ናይ ወጻኢ ፖሊሲ ከም እተድንቕ ብምጥቃስ ንኤርትራ ዝምምእ ጎደና ልምዓት ከም እትድግፍ ኣነጺሩ እዚ ከምዚ ኢሉ እንከሎ ፕሬዚደንት ኢሳያስን ቀዳማይ ሚኒስትር ሊ ኪያንግን ኣብ ዘካየድዎ ርክብ ብምኽንያት መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ህዝባዊት ሪፐብሊክ ቻይናን ይውሃንኡ ዝገለጸ ቀዳማይ ሚኒስትር ሊ ዝምድና ኤርትራን ቻይናን ናብ ስትራቴጂካዊ ዝምድና ተሰጋጊሩ ብኡ መጠን ድማ ክልታዊ ምትሕጋዝ ማዕቢሉ ምርኣይ ከም ዘሐጉሶ ገሊጹ ቀዳማይ ሚኒስትር ሊ ወሲኹ ቻይና ኣብ ኤርትራ ኣብ ምምዕባል ተሃዳሲ ጽዓት ዲጂታላዊ ቁጠባ ሰማያዊ ቁጠባ ሓምላይ ቁጠባ ከምኡውን ኣብ ጽላታት ጥዕና ትምህርቲ ምምዕባል ሰብኣዊ ዓቕሚ ዕደናን ኢንዱስትሪን እትገብሮ ወፍሪ ዝያዳ ከም እትደፍኣሉ እቲ ናይ ልምዓት መድባት ድማ ናይ ግዜ መቓን ወፂሉ ኣብ ውሽጢ ሓደ ዓመት ግብራዊ ስጉምቲ ክውሰድ ምዃኑ ሓቢሩ ፕሬዚደንት ኢሳያስ ድማ ኣፍሪቃ ንድሕሪት ተርፈሉ ዘላ ቀንዲ ምኽንያት ካብ ከርሳ ዝወፅእ ዘሎ ባህርያዊ ጸገታት ኣብ ክንዲ ተመስሪሑ ከም ውዱእ ኣቕሓ ብጥሪኡ ንሰደድ ይኸይድ ስለ ዘሎ ምዃኑ ብምብራህ ካብቶም ኣብዚ እዋን እዚ ዝረኣዩ ዘለዉ ዓበይቲ ብድሆታት ናይ ምድራትን ከበባን ስትራቴጂ ምዕራብ ከም ዝኾነ ነዝን ምምካት ድማ ሃገራት ብሓባር ደው ክብላ ከም ዘድሊ ገሊጹ ጽዋዕ ኣብ ናጽነት ኣብ ዞባ ጋሽ ባርካ ብ12 ጉንቦት ዝጀመረቶ ዑደት ብዕዙዝ ተሳትፎ ህዝብን ኣባላት ሓይልታት ምክልኻልን ይቕጽል ኣሎም ነቲ ዑደት ዝከታተል ዘሎ ወኪል ኤሪና ኣካል መብራህቱ ዘዳለዎ ዜናዊ ጸብጸብ ኣሎ ሚካኤል ሓድጉ ከቕርቦ እዩ ጽዋዕ ኣብ ናጽነት ናይ ዞባ ጋሽ ባርካ ዑደታ ብምቕጻል ክሳብ 15 ጉንቦት ኣብ ታሪኻውን ልምዓታውን ከባቢታት ንኡስ ዞባታት ጎልጅ ተሰነይ ፎርቶሳዋ ሃይኮታ ጎኘ ባሮንቱ መጎሎ ኣውርደትን ሞንሱራን በጺዓም ኣብ ነፍሲ ወከፍ ዝበጽሓቶ ቦታ ድማ ምዕሩግ ናይ ምቕባልን ምፍናውን ስነ ስርዓት ተኻይዱላ ኣብ ንኡስ ዞባ ጎልጅ ተቐማጦ ምምሕዳራት ከባቢ ዓደይ ሼኽ ጋላ ሳቡናይት ተበልድያ ገርገፍ ኦም ሓጀርን ሓውሲ ከተማ ጎልጅን ብትራክተራትን መካይንን ተሰንዮም ብድሙቕ ህዝባዊ ጾታታት ከሰንይዋ ኸለዉ ኣብ ከባቢ ኦም ሓጀር ድማ ብ1970ታት ብመግዛእታዊ ሰራዊት ኢትዮጵያ ኣብ ልዕሊ ሰላማውያን ኤርትራውያን ንዝተኻየደ ኣሰቃቒ ግፍዒ ንምዝካር ከምኡውን ወራራት ወያነ ንምምካት ወሳኒ ተራ ኣብ ዝነበሮም ድፍዓት ብኣዘዝቲ ምክትታል ዶባትን ወተሃደራዊ ሰልፍን ተዓጂባ ዑደት ኣካይዳ ኣብ ተሰነይ ድማ ህዝቢ ኣብ ጎደናታት ብምውጻእ ኣብቲ ከባቢ ንዝሰላሰል ዘሎ ልምዓታዊ መረባትን ኣብ 1984 ህዝባዊ ግንባር ነታ ከተማ ንምቁፅጻር ንዘካየዶ በርቃዊ መጥቃዕትን ብዘንጸባርቕ ባህላውን ዘመናውን ጾታታት ተቐቢልዋ ብድሕሪ ዚ መገዲ ታማራት ናብ ንኡስ ዞባ ፎርቶሳዋ ሰገረ ጽዋዕ ኣብ ናጽነት ብተመሳሳሊ ውዕውዕ ኣገባብ ናብ ንኡስ ዞባ ሃይኮታ ኣብ ዝሰገረትሉ ፈለምቲ ብረታዊ ቃልሲ ህዝቢ ኤርትራ ኣብቲ ከባቢ ጽልዎም ንምሕያልን ንጸላእቲ ንምብህራርን ዘካይዶ ዝነበሩ ናይ ድብያ ስርሒታት ብሰፊሑ ተንጸባሪቑ
ኣብ ጎኘን ባሮንቱን ኣብ ዝተኻየደ ዑደት ድማ ኣባላት ሓይልታት ምክልኻል ብምዕሩግ ሰልፊ ክቕበልዋ ከለዉ ብፍላይ ኣብ ከባቢ ፕሪማ ካንትሪ ኣብ እትርከብ ኣሃዱ መካናይዝድ ንክብራ ዝተኮሰቶ መዳፍዕ ነቲ ዑደት ተወሳኺ ድምቀት ሂብዎ ጽዋህ ኣብ ናጽነት ኣብ ንኡስ ዞባታት መጎሎ ናቕወደትና ዝገብረቱ ዑደት ህዝቢ እቲ ከባቢ ኣብ ጎደናታት ብምውፃእ ኣማዕሪግዋ ኣብ ኣቑደት ንዕድሪ ጢልያንን ታሪኽ ጸላም ሰንበትን ማእከል ዝገበረ ታሪኻዊ ፍጻመታት ክጥቀስ ከሎ ኣብ ወሰናት ሰን ሩባ ባርካ ዝካየድ ልምዓት መስኖ እውን ተንጸባሪቑ ኣብ መወዳእታ ብመገዲ ደግሰይ ናብ ዱሉክ ብምእታው ናይ ንኡስ ዞባ መንሱራ ዑደታት ዝፈለመ ጽዋህ ኣብ ናጽነት ንልምዓታዊ መደባት ኣብቲ ከባቢ ዝጸንሐ ኣሃዱታት ዝማእከል ብተኽሲ መዳፍዕ ዝተሰነይ ፍሉይ ወተሃደራዊ ምርኢት ህዝቢ ድማ ብባህላዊ ጾታታት ዝማዕረጋ ቀባብላ ገይሮምላ ጽዋህ ኣብ ናጽነት ሎሚ 16 ግንቦት ኣብ ንኡስ ዞባታት ድገን ከርከበትን ድሕሪ ምብጻሕ ጽባሕ 17 ግንቦት ብመገዲ ንኡስ ዞባ ሰልዓ ንዞባ ዓንሰባ ክትርከብ እያ ኣብ ኤርትራ 4.7 ሬክተር ዝዓቆኑ ምንቅጥቃጥ መሬት ከም ዘጋጠመ ሚኒስትሪ ጸዓትን ማዕድንን ኤሪና ሓቢሮም ትማላ 15 ግንቦት ሰዓት 15 ምሽት ካብ ፎሮ 15 ኪሎ ሜትር ንሸነኽ ደቡባዊ ምዕራብ ከምኡውን ካብ ዓዲ ቀይሕ ኣስታት 38 ኪሎ ሜትር ንሸነኽ ሰሜናዊ ምብራቕ ርሒቑ ኣብ ዝርከብ ከባቢ ሰዓተረ ኣብ 40 ኪሎ ሜትር ዕንቆት ዘጋጠመ ምንቅጥቃጥ ምድሪ ኣብ ከተማታት ኣስመራ ባፅዕ ዓዲ ቀይሕን ሰንዓፈን ከም እተሰምዐ ጸብጸባት የነጽሮም እቲ ምንቅጥቃጥ መሬት ኣብ ሰብን ንብረትን ዝኸተሎ ጉድኣት ግን የልቦን ኣብ ንኡስ ዞባ ሓጋዝ ዓቕምን ብቕዓትን መንእሰያት ብምፍታሽ ተወዳዳርነቶም ኣብ ባህላውን ዘመናውን ጥበባት ዘሕይል ቅነ ውዳቤታት መንእሰያት ካብ 10 ክሳብ 12 ግንቦት ተኻይዶም እቲ ብምኽንያት መበል 32 ዓመት መዓልቲ ናጽነት ቅያ ስጡም መስርዕ ብዝብል ቴማ ዝተኻየደ ቅነ ዝምባሌታት መንእሰያት ብምፍታሽ ዓቕምታቶም ንምምዕባል ዝሕግዝ ባይታ ንምጥጣሕ ዝዓለመ እዩ ጸሓፊ ህግደፍ ኣብቲ ንኡስ ዞባ ኣቶ ሃብተ ዕቑባ ገርጊስ ኣብ ዘስምዖ ቃል ዘይተመዝመዘ ባህላውን ጥበባውን ጸጋታት መንእሰያት ንምምዕባልን ንምሕያሉን ንቕሓትን ውዳቤን መሰረታዊ ከም ዝኾነ ብምጥቃስ ኣብ ምዕዋት ናይ ተቐነ ሽማግለታት ኣዕሩኽ መንእሰያት ንዝገበርዎ ምትሕብባር ኣመስጊኖም ሓላፊ ፖለቲካውን ውዳበን ሃማመተ ጨንፈር ዞባ ዓንሰባ ኣቶ ኣኑር ሁመድ ብወገኑ ቅነ ውዳቤታት ኣብ ኩላትን ንኡስ ዞባታት ከም ተኻየደ ጠቒሱ መንእሰያት ብመገዲ ባህላውን ጥበባውን ስራሓት ታሪኽን ባህልን ህዝቦምን ሃገሮምን ከም ዝፈልጡ ንምግባር ብቐሊል ዘይጥመት ኣስተዋፅኦ ከም ዘለዎ ኣነፂሮም እቲ ቅነ ብመንእሰያት ዝቆማ ጉጅለታት ባህሊ ብዘቕርብኦ መሰናድኦታት ደሚቑ ነይሩ ኣብ መወዳእታ ብመልክዕ ውድድር ኣብ ዝተኻየደ መደባት ንዝተዓወቱ ሽልማት ተዓዲሎም ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ኣብ ዝሃቦ መዛዘም ቃል ነገስዳስነት ናይ ተቕነ ብምጥቃስ መንእሰያት ፈጠራናውነቶም ከማዕብሉ ተላብዮም ብምውሃድ ህዝብን መንእሰያትን ዝተሃንፀ ማእከል መንእሰያት ንኡስ ዞባ ገለብ ብ7 ግንቦት በቦወንበር ሃማመተ ኣቶ ሳልሕ ኣሕመዲን ተመሪቑ ኣገልግሎት ክህብ ጀሚሩ እቲ ህንፃ ኣብያተ ጽሕፈት ስልጠና ቤት ንባብ መኽዘንን መሕፀቢ ሰብነትን ዘጠቓልል እዮም ኣብቲ ናይ ምምራቕ ስነ ስርዓት ኣመሓዳሪ ናይቲ ንኡስ ዞባ ኣቶ የማነ መብራህቱ ብዘስምዖ ቃል ህዝቢ ሰራዊት ሲቪል ሰራሕተኛታት መንግስትን ካልኦት ኣካላትን ተዋሂዶም ብዘካየድዎ ጻዕሪ እቲ ማእከል ከም ተዋደደ ብምብራህ ዝያዳ ንምስፍሑን ንምዕጣቑን ኣቓልቦ ከም ዝግበር ኣረጋጊጾም ነቲ ስራሕ ዝመርሑን ዘወሃዱን ኣባላት ሽማግለ ኣዕሩኽ መንእሰያት ብወገኖም ንህንፀቱ ዝምልከት ጸብጻብ ድሕሪ ምቕራብ ኣበርክቶ ንዝገበሩ ኣካላት ኣመስጊኖም ኣብ ማሕደርቲ ከባብን ዓበይቲ ዓድን ድማ ህንፀት መንእሰያት ሓላፍነት ኩሉ ኣካል ሕብረተሰብ ምዃኑ ብምጥቃስ መንእሰያት ነቲ ማእከል ብግቡእ ክጥቀሙሉ ኣዘኻኺሮም ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ምዕዋት ናይቲ ስራሕ ኣበርክቶ ንዝገበሩ ኣካላትን ውልቀ ሰባትን ናይ ምስጋና ወረቐት ብምዕዳል ነበርክቶ ህዝብን ምምሕዳራትን ድሕሪ ምምስጋን መንእሰያት ውዳብዮም ብምሕያልን በድማዕነት ክጥቀሙሉ ተላብዮም ኣብቲ ኣጋጣሚን ልዕሊ ሓደ ወርሒ ስልጠናታት ክከታተሉ ዝጸንሑ 61 ደቂ ኣንስትዮ ዝርከቦም 99 ተምሃሮ ማእከላይን ካልኣይን ደረጃ ተመሪቖም ክቡራትን ክቡራንን ተዓዘብትና ድሕሪ ዝሓፃር መሰጋገሪ ዝስዕብ ሃገራዊ ዜናታት እዩ ምክትታልኩም ክትቅፅሉ ደጊመ ብኽብሪ ዕድመኩም
ሶማሊያን ኬንያን ብሰንኪ ጸጥታዊ ጉዳይ ዓጼኖን ጸንሓ መሬታዊ ዶባተን ዳግም ክኸፍትኦ ተሰማሚዐን ተን ሃገራት ኣብዚ ስምምዕ ዝበጽሓ ኣብዚ ሳልስቲ እዚ ኣብ ከተማ ናይሮቢ ኬንያ ብዘካየዶ ናይ ላዕሎ ሰምዝ ዝርክብ እዮም ኣብቲ ኣጋጣሚ ክልቲኣተን ሃገራት ኣብ ምውሓድ ጸጥታ ንግዳዊ ምልውዋጥን ምንቅስቓስ ህዝብን ዝርከብዎም ጽላታት ከም ተሰማምዓውን ገሊጸን ኣለዋ ሶማሊያን ኬንያን ዕጡቕ ሽበራዊ ጉጅለ አልሸባብ ብዝፈጠሮ ጸጥታዊ ጸገማት ዶባተን ካብ 2011 ጀሚረን ዓጼኖ መጽንሕን ጸብጸባት ይረድኦም እቲ ዕጡቕ ጉጅለ ጸጥታዊ ጸገማት ሶማልያ ጥራይ ዘይኮነ ጸጥታዊ ስጋኣት ጎረባብቲ ሃገራት ኮይኑ ምጽንሑ እዩ ዝግለጽ ሩስያን ሪፐብሊክ ደቡብ አፍሪካን ወተሃደራዊ ዝምድና ንምድንፋዕን ውህደት ሰራዊትን ንምሕያልን ንምድልዳልን ክሰርሓ ተሰማሚዐን ክልቲኣተን ሃገራት ኣብዚ ስምምዕ ዝበጽሓ ሎሚ 16 ግንቦት ኣብ ከተማ ሞስኮ ኣብ ዝተኻየደ ርክብ ላዕሎ ሰመዝ ምክልኻል ክልቲኣተን ሃገራት እዮም ነቲ ርክብ ብዝምልከት ኣብ ዝወፅእ ሓበራዊ መግለጺ ምትሕብባርን ድልውነትን ሰራዊት ክልቲኣተን ሃገራት ንምሕያል ስምምዕ ክብጻሕ እንከሎ ኣብ መንጎ ኣጋር ሰራዊት ክልቲኣተን ሃገራት ድማ ምትሕብባር ንምዕባይ ዘኽእል መደባት ክሕንፀፅ ምዃኑ ተነፂሮም ሪፐብሊክ ደቡብ አፍሪካ ምስ ሩስያ ዘለዋ ወተሃደራዊ ዝምድና ዘሕይል ዝኩምቲ ትወስድ ከም ዘላ ሃገራት ምዕራብ ብሓፈሻ ኣሜሪካ ኻ ብቐንዱ ምስ ሩስያ ዘለዋ ዝምድና ክትበትኽ ሓያል ጸቕጢ ኣብ ዝገብራሉ ዘለዋ እዋን እዮም መንግስቲ ደቡብ አፍሪካ ትማል 15 ግንቦት ኣብ ዘውፅኦ መግለጺ ሃገሩ ኣብ ኩናት ዩክሬን ዘይሻራዊ መትከል ከም እትኽተል እያ ነፂሮም ሩስያን ደቡብ አፍሪካን ከም ኣባላት ምትእኻብ ሃገራት ብሪክስ መጠን ጥቡቕ ዝኾነ ቁጠባውን ንግዳውን ዝምድናታት ንኽህልወን ተኸታታሊ ርክብ ላዕሎ ሰመዚ ከካይዳ ምጽናሕን ዝፍለጥ እዮም ሃገራት ምዕራብ ንንቡር ዲፕሎማስያዊ ዝምድና ሃገራት ከም መርአያ መርገጽን ሻራነትን ብምግላጽ ንሩስያ ካብ ኣህጉራዊ ማሕበረሰብ ንምንጻል ጸቕጥን ሸርሕን ብዝሓየለ መልክዑ የካይዳ ከም ዘለዋ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ ተኾነ ግን እቲ ናይ እገዳን ተነጽሎን ሸርሕታት ሃገራት ምዕራብ ክፈሽል ቀንዲ ተሃሰይቲ ናይቲ ዝወሰኖ እገዳ ድማ ባዕላተን ኮይነን ከም ዘለዋ ይዝሕበር ታበና ወለታ ኣብ ንኩናት ዩክሬን ካብ ዘጓሃራ ዘሎ ሃገራት ዝኾነት ብሪጣንያ ነዊሕ ርሕቀት ዝውንጨፍ ክሩስ ሚሳይል ዘጠቓልል ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ወሲና እቲ ሃገር ልዕሊ 560 ኪሎ ሜትር ዝውንጨፍ ክሩዝ ሚሳይልን ኣማይ ሰብ ኣልቦ ነፈርትን ከም ትሰድድ እያ ትማል 15 ግንቦት ኣፍሊጣ በዛኻ ብሪጣንያ ነዊሕ ርሕቀት ዝውንጨፍ ሚሳይል ናብ ዩክሬን ዝለኣኸት ናይ ፈለማ ኣባል ኪዳን ሰሜን ኣትላንቲክ ኔቶ ኮይና ኣላ ነቲ ስጉምቲ ዝኾነነት ሩስያ ተሪር መልሰ ግብሪ ከም እትህበሉ ኣጠንቂቓላ ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ኣባላት ኔቶ ዝኾነት ጀርመን ናይ ኣስታት $3 ቢልዮን ተወሳኺ ሓገዝ ከም እትልእኽ ኣብ ዝሓለፈ ሳልስቲ ምሕባራት ዝዝከር እዩ ፕሬዚደንት ዩክሬን ቮሎዲሚር ዘለንስኪ ተወሳኺ ወተሃደራዊ ደገፍ ንምሕታት ኣብ ሃገራት ኣውሮፓ ዑደት ከካይድ ከም ዝቐንየ ዝፍለጥ እዩ ናብ ዩክሬን ዝጓሃረ ዘሎ ኣፅዋር ሃገራት ምዕራብ ቀንዲ ጠንቂ ምግዳድ ናይቲ ዓመት ኣሕሊፉ ዘሎ ኩናት ምዃኑ ይጥቀስ ክቡራትን ክቡራንን ዜና ንምጥቕላል ቀንዲ ነጥብታት ደግመልኩም ፕሬዚደንት ኢሳያስን ፕሬዚደንት ሺ ጂንፒንግን ኣብ ምድንፋዕ ኩሉ ሜዳዊ ዝምድና ኤርትራን ቻይናን ዘትዮም ጽዋዕ ህያብ ናጽነት ኣብ ዞባ ጋሽ ባርካ ብዕዙዝ ህዝባዊ ተሳትፎ ዝተሰነየ ውዕውዕ ዑደት ተካይዳላ ኣብ ኤርትራ ትማሊ ምሸት 4.7 ሬክተር ዝዓቆኑ ምንቅጥቃጥ ምድሪ ከም ዘጋጠመ ሚኒስትሪ ፀዓትን ማዕድንን ሓቢሮም ሶማልያን ኬንያን ሰንኪ ፀጥታዊ ጉዳይ ዓጼንኦን ዝፀንሓ መሬታዊ ዶባተን ዳግም ክኸፍቶ ተስማሚዐን ሩስያን ደቡብ ኣፍሪካን ወተሃደራዊ ዝምድና ንምድልዳል ኣብ ስምምዕ በፂሐን بريطانيا نويح رحق زونشف كروز ميسايل زتقلل توسخو وتهدراو دقف ناب يوكرين كتلق وسينا
ማርከስ ክቡራትን ክቡራንን ሎም 16 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙሎ ብሩኽ ምሸት